ሰላም ሰላም ስድራ ኖኣሚ ቻነል፣ ወልካም። ኣብ ዝሓለፈ ዘዳለኽዋ 10 ሃብታማት ሃገራት ናይ ዓለምና ብዘርኣኹምና ምትብባዕ ከመስግነኩም ይደሊ። ሎሚ ከኣ በንጻሩ ሓሙሽተ ዝደኸያ ሃገራትን ምኽንያት መውደቒኤንን ሒዘ መጺአ ኣለኹ። ቅድሚ ናብኡ ምእታውና ሳብስክራይብ፣ ላይክ ጌርኩም ክትጅምርዋ እዛ ቪድዮ ብልቢ ይምሕጸነኩም። ከምቲ ኣብ ዝሓለፈ ቪድዮ ዝገለጽናዮ፣ ሃብቲ ሓንቲ ሃገር GDP ብዝበሃል ዓለምለኻዊ መዐቀኒ ይዕቀን። GDP ፐር ካፒታ ክንብል እንከለና እምበኣር፣ ሓንቲ ሃገር ቁጠባዊ ወጻኢታት ንሓደ ሰብ ተውጽኣሉ ማለት እዩ። GDP ጠቕላላ ኣብ ውሽጢ ሓደ ዓመት ዝፈሪ ኣቑሑትን ኣገልግሎትን ናይታ ሃገር ተጸብጺቡ ብህዝባ ብምምቃል ይመጽእ። እዚ ቁጠባዊ ኩነታት ሓንቲ ሃገርን ገምጋም ደረጃ መነባብሮ ህዝባን የንጸባርቕ። ልዑል GDP ዘለዋ ሃገር ብዙሕ ኣቑሑትን ኣገልግሎትን ተፍሪ ከም ዘላን፣ እዚ ከኣ ብሓፈሻ ናብ ልዑል ደረጃ መነባብሮ ይትርጎም። ብኣንጻሩ ግን፣ ዝወሓደ GDP ዘለዋ ሃገር ብተዛማዲ ሒደት ኣቑሑትን ኣገልግሎትን ተፍሪ ከም ዘላን ንህዝባ ከኣ ዝተሓተ ደረጃ መነባብሮ ከም ዘለዎምን ይነግረና። ሎሚ እምበኣር ኣብዚ ምርኩስ ብምግባር ሓሙሽተ ቀዳሞት ዝደኸያ ሃገራት ናይ ዓለምና ክንርኢ ኢና። ሓምሻይ፣ ኒጀር። ኒጀር ኣብ ምዕራባዊ ኣፍሪቃ እትርከብ ብድምር 1.27 ሚልዮን ትርብዒት ኪሎ ሜተር መሬት ትውንን ሓንቲ ካብተን ዝዓበያ ሃገራት እያ። ብመሰረት ጸብጻብ ናሽናል ባንክ፣ ብዝሒ ህዝቢ ኒጀር ብገምጋም 26 ሚልዮንን ፈረቓን ይበጽሕ። እዛ ልዕሊ 80 ሚእታዊት መሬታ ብሰሜን ብምድረ በዳ ሰሃራ፣ ብደቡብ ከኣ ብሳሕል እተሸፈነት ሃገር፣ እተፈላለየ ባህርያዊ ጸጋታት ከም ዘለዋ እዩ ዝንገር። ካብ 1970ታት ኣትሒዛ ከም ዩራንየምን ነዳዲ ዘይትን ክትልእኽ ዝጀመረት ኒጀር፣ ከም ወርቂ፣ ፈሓም፣ ዝተፈላለየ ማዕድናት፣ ታኒካ፣ ፎስፌት፣ ኣእማን፣ ካኦሊን፣ ጨው መለቢድዮምን ይርከባ። እሞ ምስዚ ኩሉ ባህርያዊ ሃብታ ብኸመይ ምስ ድኻታት ሃገራት ትጽብጸብ ዶ ኢልኩም? ቅልል ብዝበለ፣ ነዚ ኩሉ ካዕቡት ሃብታ ንምምሕዳርን ነብሳ ክትክእልን ዘድልያ መሰረታዊ ነገር ስለ ዘይብላ እዩ። ንኒጀር ሓንቲ ካብተን ኣብ ዓለምና ዘለዋ ድኻታት ሃገራት ክትከውን ዝገብር ረቋሒታት ቀዳማይ፣ ኒጀር ሓንቲ ካብተን ኣብ ዓለምና ዝተሓተ ገምጋም መሃይምነት ዘለዋ ሃገር ኮይና፣ ካብ ጠቕላላ ህዝባ 19 ሚእታዊት ጥራይ ከንብብን ክጽሕፍን ይኽእል። እዚ ጉድለት ትምህርቲ ንውልቀ ሰባት ቁጠባዊ ዓቕሞም ይድርቶን ክእለት ዘለዎም ሰራሕተኛታት ንምምዕባል እውን የጸግሞም። ካልኣይ፣ ዝተበላሸወን ዘይማዕበለን ትሕተ ቅርጺ ከም ጽርግያን ኤሌክትሪክን ቀረብ ማይን እውን ንቁጠባ ዕቤት እታ ሃገር ይዓግቶ። ናይ ወጻኢ ወፍሪ ንምስሓብ ድማ ኣጸጋሚ ይገብሮ። ብተወሳኺ እውን ድሩት ናይ ጥዕና ኣገልግሎት፣ ካብ መዓልቲ እናወሰኸ ዝኸይድ ብዝሒ ህዝባን ፖለቲካዊ ዘይምርግጋእ ንህዝቢ ኒጀር ካብ ዓዘቕቲ ድኽነት ንኸይወጽእ ዓቢ ዕንቅፋት ኮይንዎ ይርከብ። ራብዓይ፣ ኣብ ደቡባዊ ምብራቕ ኣፍሪቃ ካብ ገማግም ህንዳዊ ውቅያኖስ ብገምጋም 2500 ኪሎ ሜተር ርሒቓ እትርከብ ሃገር ሞዛምቢክ፣ ብድምር 801,590 ትርብዒት ኪሎ ሜተር ስፍሓቱ መሬት ትሽፍን። ኣስታት 33 ሚልዮንን ፈረቓን ዜጋታት ዘለዋ ሞዛምቢክ፣ ካሳቫ፣ ከበሳን ኣኽራንን ከምኡውን ገማግም ባሕሪ ዘጠቓልል ሰሓቢ ተፈጥሮኣዊ ቦታታት ኣለዋ። መዓስ እዚ ጥራይ፣ ሞዛምቢክ ብባህርያዊ ጸጋታታ እውን ኣዝያ ሃብታም ሃገር እያ። ልዕሊ 25 ቢልዮን ቶን ዕቑር ከሰል፣ ልዕሊ 150 ትሪልዮን ኪዩቢክ ሜተር ዝኸውን ተፈጥሮኣዊ ጋዝ፣ ሃብታምን ሰፊሕን ጫካ፣ ከም ወርቅን ኣልማዝን ሩቢን ዝኣመሰሉ ማዕድናት፣ ከም ጡጥ፣ ሽኮር፣ ትምባኹን ዝተፈላለየ ፍረታትን ኣሕምልትን ኣእካልን ንምፍራይ ዝሕግዛ ምቹእ ክሊማን ፍርያም ሓመድን፣ ነዊሕ ገማግም ባሕሪ ምግፋፍ ዓሳን ይርከባ። እዚ ተፈጥሮኣዊ ሃብቲ እዚ ንቁጠባ ዕቤት ሞዛምቢክ ክድግፍን ንቐጻሊ ብውጽኢታዊ መገዲ እንተ ደኣ ተመሓዲሩ ናብራ ተቐማጦኣ ከመሓይሽ ይኽእል እዩ። እሞ እንታይ ደኣ ሞዛምቢክ ሓንቲ ካብተን ኣብ ዓለም ዘለዋ ድኻታት ሃገራት ጌርካ ትረአ ምስ ንብል፣ ካብ 1977 ክሳብ 1992 ዝጸንሐ ነዊሕ ውግእ ሓድሕድ ንመብዛሕትኡ ናይታ ሃገር ኢንፍራስትራክቸርን ቁጠባዊ ንጥፈታትን ከም ዘይነበረ ገይርዎ። ኣብታ ሃገር ብሰንኪ ዘሎ ድሩት ናይ ትምህርቲ ዕድል፣ ሕብረተሰብ ሞዛምቢክ ዘይንቑሕን ንምዕባለ ሃገር ቀዳምነት ዘይህብን ኮይኑ፣ ልዑል መጠን ሕማም፣ ብፍላይ ከኣ ሕማም HIV ኤድስ፣ ኣብ ዓዓመት ማእለያ ዘይብሎም መንእሰያትን ንዕቤት እታ ሃገር ከበርክቱ ዝኽእሉ ዜጋታትን የጥፍእ። ከምኡውን ከም ዕልቕልቕን ማይን ህቦብላ ንፋስን ዝኣመሰለ ባህርያዊ ሓደጋታት እውን ንመሰረታዊ ህንጻታትን ቁጠባዊ ንጥፈታት እታ ሃገር ክዘርግ ይረአ። ሳልሳይ፣ ማላዊ። ኣብ ደቡባዊ ምብራቕ ኣፍሪቃ ኣስታት 118,484 ትርብዒት ኪሎ ሜተር ዝስፍሓቱ ከበሳታትን ስንጭሮታትን ዝኣመሰለ እተፈላለየ ገጸ ምድሪ ዘለዋ ሃገረ ማላዊ፣ በቲ ንምብራቓዊ ዶባ ዝሽፍን ጽሩይ ማይ ዘለዎ ቃላይ ማላዊ ትፍለጥ ሃገር እያ። ኣስታት 20 ሚልዮንን ፈረቓን ብዝሒ ሰባት ዘለዋ ማላዊ ብተዛማዲ ክረአ ከሎ ብባህርያዊ ጸጋታት ድኻ ሃገር እያ። ቁጠባ እታ ሃገር ከኣ ብዓብዩ ኣብ ሕርሻ ዝተመስረተ እዩ። ዋላ እኳ ብባህርያዊ ጸጋታት ድኻ ተኾነት፣ ከም ዩራንየምን ኣኺሉ ዝተርፍ እምኒ ኖራን ኣሉሚንየም ንምድላው ዘገልግል ቦክሳይት፣ ተዓዲኖም ንሰደድ ዝኸዱ ክቡር ኣእማን፣ ብጽሕድን ተሪር ዕንጨይትን ዝመልአ ሰፊሕ ጫካታትን ኣለዋ። ማላዊ ብዙሕ ተፈጥሮኣዊ ሃብቲ እኳ እንተዘይብላ፣ ልዕሊ 80 ሚእታዊት ናይ ስራሕ ዕድል ክኸፍት ዝኽእልን ንቁጠባ እታ ሃገር ድማ ዓቢ ኣበርክቶ ክገብር ዝኽእል ሕርሻዊ ትካላት ከተማዕብል ዓቢ ተኽእሎ ኣለዋ። እዛ ሃገር እዚኣ ከም ትምባኹ፣ ሻሂ፣ ጡጥ፣ ሽኮር ዝኣመሰለ ዝተፈላለየ ዓይነት ኣእካል ንምድላው ዝሕግዛ ፍርያም ሓመድን ምቹእ ክሊማን ኣኺሉ ዝተርፍ ወሓዚ ማይን ኣለዋ። ማላዊ ሓንቲ ካብተን ኣብ ዓለምና ዘለዋ ድኻታት ሃገራት ጥራይ ዘይኮነት፣ መብዛሕትኦም ህዝባ ትሕቲ ድኽነት ዝነብሩ እዮም። እዚ ኸኣ ብሰንኪ እቲ ኣብ ሕርሻ ጥራይ ዝተመርኮሰ ቁጠባኣ፣ ድሩት ናይ ትምህርቲ ዕድል፣ ዘይማዕበለ ድሩትን ክንክን ጥዕና፣ ብግቡእ ዘይተሃነጸን ዘይማዕበለን ኢንፍራስትራክቸር፣ ከም ድርቅን ዕልቕልቕን ዝኣመሰለ ባህርያዊ ሓደጋታትን ብዓቢኡ ኸኣ ፖለቲካዊ ዘይምርግጋእ ንህዝቢ ማላዊ ኣብ ድኽነት ከም ዝሽመምን ኣደዳ ጥሜትን ስደት ይገብሮም። ካልኣይ፣ ደቡብ ሱዳን። ኣብ ማእከላይ ምብራቕ ኣፍሪቃ እትርከብ፣ ብዕቤት መሬታ ኣብ ዓለም መበል 42 ትስራዕ ደቡብ ሱዳን ኣስታት 619,745 ትርብዒት ኪሎ ሜትር መሬት ኣለዋ። እዛ ንኣስታት 11 ሚልዮንን ፈረቓን ሰባት መበቆል ዓዶም ዝኾነት ሃገር፣ ብነዳዲ ዘይትን ፍርያት ዕንጨይትን ዝተፈላለየ ማዕድናትን ከም ሰርጉም፣ ዕፉን፣ ካሳቫ ዝኣመሰሉ እተፈላለየ ዓይነት ኣእካልን ንዕኡ ንምድላው ዝሕግዝ ሰፊሕ ፍርያም መሬትን በጻሕቲ ክስሕብ ዝኽእሉ እንስሳ ዘገዳምን ዘለዋ ሃብታም ሃገር እያ። እዚ ኩሉ ሃብቲ ሒዝካ ምስ ድኻታት ሃገራት ክትስራዕ መቸም ዝወሓጥ ነገር እኳ እንተዘይኮነ፣ ኣብታ ሃገር ብዘለዎ ዝተፈላለዩ ረቋሒታት ግን ንደቡብ ሱዳን ሓንቲ ካብተን ብድኽነት ዝተጠቕዐት ሃገር ኮይና ትርከብ። ገለ ካብዚ ረቋሒታት ካብ 2013 ኣትሒዙ ዝቕጽል ዘሎ ውግእ ሓድሕድ ንቁጠባን ዕቤትን እታ ሃገር ኣዕናዊ ጽልዋ ኣሕዲሩ፣ ንሕርሻን ንግድን ካልእ ቁጠባዊ ንጥፈታትን ኣዳኺሙ፣ ብሚልዮናት ዝቑጸሩ ህዝባ ከኣ ከም ዝመዛበሉን ገይርዎም ይርከብ። ብተወሳኺ እውን ዘይማዕበለ ትሕተ ቅርጺ፣ ድሩት ናይ ትምህርትን ክንክን ጥዕናን ዕድላት፣ ብልሹው ምሕደራ፣ ነዛ ብባህርያዊ ሃብቲ ሃብታም ክንሳ ድኻ ሃገር ካብ መዓልቲ ናብ መዓልቲ ከም ሽንቲ ገመል ንድሕሪት ከም ትምለስ ይገብርዋ። ኣብ ቀዳማይ ደረጃ፣ ጎብለል ናይ ድኻታት ዝብል ቅጽል ዝሓዘት ኣብ ምብራቕ ኣፍሪቃ ንኣስታት 13 ሚልዮን ህዝቢ እተአንግድ ሃገር ብሩንዲ ኮይና፣ ብገምጋም 27,834 ትርብዒት ኪሎ ሜትር ግዝፊ መሬት ዘለዋ ሓንቲ ካብተን ዝነኣሳ ሃገራት ኣፍሪቃ እያ። ብዝሒ ህዝቢ ብሩንዲ ብተዛማዲ ልዑል ኮይኑ፣ ኣብ ሓንቲ ትርብዒት ኪሎ ሜትር 440 ሰባት ይነብሩ። ብሩንዲ ብግቡእ ዘይማዕበለን ዘይተበርበረን ባህርያዊ ጸጋታት ኣለዋ። ከም ኒከል፣ ዩራንዮም፣ ታኒካ፣ ወርቂ፣ ልሙዕ መሬት፣ ምንጪ ማይ፣ ዕንጨይትን ክጥቀስ ይከኣል። ይኹን እምበር፣ ዋሕዲ ወፍርን ኢንፍራስትራክቸርን ንዕቤት እዚ ሃብቲ ብምድራት ንብሩንዲ ምስ ሃብታ ክትደኪ ፈሪድዋ ይርከብ። ብተወሳኺ እውን እዛ ሃገር እዚኣ በቲ ባህ ዘብል ኣቀማምጣኣን ዘለዋ እንስሳ ዘገዳምን ባህላዊ ውርሻን ፍልጥቲ እያ። ልዕሊ 2000 ዓመት ዘቑጸረ ናይ ኪጋንዳ ኣኻውሕ ቅብኣታትን ኣብ ዓለም ካብ ዝርከብ ዝዓሞቕን ዝነውሐን ዘይጨዋም ቀላይ ታንጋኒካን እውን ኣብዛ ንእሽተይ ሃገር እዩ ዝርከብ። እንተኾነ ግን፣ ከም መብዛሕተን ሃገራት ናይ ኣፍሪቃ፣ ብሰንኪ ፖለቲካዊ ዘይምርግጋእ፣ ትሑት ደረጃ ትምህርቲ፣ ኣብ ሕርሻ ጥራይ ዝተመርኮሰ ቁጠባ፣ ከም ድርቀትን ዕልቕልቕን ዝኣመሰለ ባህርያዊ ሓደጋታትን ካብ ባሕሪ ወጻኢ ዘሎ ጂኦግራፊካዊ ኣቀማምጣን ኣብ ዓለምና እታ ዝደኸየት ሃገር ዝብል ታርጋ ለጊብዋ ይርከብ። ንሎሚ ዘዳለኽዎ መደብ እዚ ይመስል ነይሩ። ብምክትታልኩም ኣዝየ እናመስገንኩ፣ ንቐጻሊ ከዳልዎ ትደልዩኒ ኮንተንት እንተ ደኣ ሃልዩ፣